راديو إيرنا راديو إيرنا كاب كتما باريس محلالف بإرتوران غازت إنياتا زدالو نتا راديو سلام زخبركم تخلتي مدبات راديو إيرنا بفلان مع مدباب زينا مسخم سنة حدا لنا عربي الشيكة برهنسي دلومي عدمت اللاتني عدمتي عديام أبرهات بهال حجي أبها قرأي قواندا تغمت نسا بعد حدرن عدى سلسة قولوتين كوينا أب إيرترا أب أي أر إس استبهالي كوليج تمرقة وتماهرة استمهارات اللو عوض خاني سيكولوجي كمون هايمونيتاوي مزنعتي ويك ريليجيوس ستادي يبهال نلاقي 9 عامات أب رينبو انترناشنال سكول باستفلالية صفحن درجان سريحان أبركوتا جيران حجد ما أبي غواندا استفلاليو مس أتعب بيقولعو زتأسكت أو متسار زلوا خطو مكروها بالداتا استفلاليو تمرستات تكافل نلمي كنا كايدو مدينة زرنا على الدماء كمزي خون بزعبا دهنا نصا بهريات قولعو أبسدت بروتيكاوي مرداتا ولدين أتحساسبان هنتساتن قولعو زلوا أو انتاون ألوتاون تلواتات زبل زعبا مريتنا لنا نتزعبات بوقع مخانا أميني مريت أيا ويكا على العدي ميازل لخو اليوم جمرتها فقدن يهون كسل مزاخي أمسكنك ششاي أخبير كاسل زعدم كان ديون أنا يمسكنك صبو مجمار قبلنا آمين مبار إتارستي حانتيا وشتنا أتنا بستفل على قلنو كن أتون كنت نكفون كنت فتنينا جن تي أتعبا بيقولعو ويتي تي بحريات كهنس كله نيقولعو بحسر زبالات كل تسلي كاللغي انتاي مالتيو أتنا ننسى بحريات نيقولعو بالكلنا انتاي مالتيو سمعتي قرب مرداتا كونهم تحلالت بهريات قلعو هجي بحافشو كنريو خلنا سفيح سلازخونة بتحافشو كنجمرو المجمرة حدا عشان كولد كله وي حتى عشان كولد كلا مسوء وي كا مسوء زفتار بحريات مستولدت وي عشان مستولدة نتعلم مسمت أدمه أتي كبابي بزهبو نجارات تسأليو كبابي بزقربو النجارات لا تتكمل تي مسؤول وين مسعى استولدن كبابي زرهبو نجارات بمعرة وهاهيدو نتي هتان وينتي تعبزو له عشان دحر زتوسنة وان كم حدا خفلوت أو بحريات يلو عمتات يهبو زبدهو نجارات نخمهار وينتي زبدهو زلو نجارات نخملخ أبتي زمولكو نجارات آتيو دما زتفلالي بقعاتو فرقي عقمو فرقي زمرطو زي مرطو نجارات كلو ناي جزاو ناي ولكو بحريات دليتات سمعيتات أجلالتات كمو ناي كالوت سبات سمعيت ويا أجلالتها ناي مردا عقمو ويا عقما زتقالي يخون مالتي دي بحثشتو قولو ናብ ክመፁ ከለዉ ናቶም ነገር ኣለዎ እቲ ከባቢ ብዝህቦም ከዓ ነቲ ናቶም ነገር ወይ ይዓቢ ወይ ከዓ ይድቆስ ማለት እዩ እቲ ዝበዝሕ እቲ ከባቢ ዝህቦ እዩ እዚ ከባቢ ክንብል ከለና ከዓ ኣዝዩ ገፊሕ እዩ ንኣብነት ወለዱ ኣለዉ እቶም ስድራ ቤት ኣለዉ ኣብቲ ከባቢኡ ዘለዉ እቲ ገዛውቲ ዝዓብየሉ እቲ ዘለዎ ዓዲ ንባዕሉ እውን እንታይ ዓይነት ሲስተም እዩ ዘለዎ ነቲ ቆልዓ ወይ ነታ ቆልዓ ዘለዋ ነገራት ንኽዕብዮ ንኽሰፍሕ ነጠማሙቱ ንኩሉ ነገራቱ ክዓቢ ክሰፍሕ ዝሕግዝ ዓይነት ሲስተም ወይ ምሕደራ ዘሎ ወይ ከዓ ነዚ ዝደቁስ እዩ ዘሎ ከዓ ምስኡ ይጠቃለል ማለት እዩ ካልእ እቲ ቤት ትምህርቲ ምክንያቱ ድሕሪ ገለ ውሕድ ዓመታት ናብ ቤት ትምህርቲ ስለዝኸዱ ቆልዑ ቤት ትምህርቱን ኣካል ናይቲ ከባቢ ይኸውን ዝተፈላለዩ ካልኦት ትካላት ከዓ ከም ኣብያተ ጸሎታት ወይ እቲ ናይ መራሕቲ ሃይማኖት ኮታ ኩሉ እቲ ፖለቲካዊ ኩነታት ናይቲ ዓዲ ቁጠባዊ ኩነታት ናይቲ ዓዲ እቲ ሃዋህው ናይቲ ከባቢኡ ዘሎ ነገራት ብምሉእ እዚ ተኣኪቡ ከዓ ከባቢ ንብሎ እሞ ካብዚ ከባቢ እዚ ዝወስዶ ነገራት ከዓ ምስቲ ናቱ ወይ ናታ ናይ ተፈጥሮ ሒዞሞ ዝመፁ ተወሃሂዱ ነቲ ቆልዓ ሓደ ዝተወሰነ ባህርያት ክህልዎ ወይ ንክህልዋ እቲ ዓቕሞም ኩሉ ነገሮም ከዓ ምስኡ እንዳተዛመደ ይመፅእ ማለት እዩ ኣብዚ ክዕዘቡ ከለኹ
እትጽልዋ ናይቶም ወለዲ ክሳብ ክንደይ ዓመት ናይቶም ቆልዑት እዩ ዓቢ ተራ ዘለዎ ማለት ኣብ 11 12 13 ዓመት ክበጽሑ ከለዉ ካብቲ ናይቲ ወለዲ ጽልዋ ወጽኦም ናብ ናይ መሳቱ ጽልዋ ዝኸድሉ ተርእዮታት እውን ኣሎ ሕጂ እቲ ወላዲ እንታይ እንተገይሩ ንውሕ ዝበለ ዓመታት ንነዊሕ ግዜ ዝኸይድ ጽልዋ ክሕድረሎም ዝኽእል ብመሳቱን ብኸባብን ኣሉት ብፍላይ ብናይ ዘለና ናይ ምዕራብ ሃገራት ኤውሮጳ ኣብቲ 12 13 ምስ በጽሑ ናይ ደገ ጽልዋ እንዳበርትዐ ምስ ከደ ናብ ዝተፈላለየ ኣሉታዊ ተግባራት ይኸዱ እዮም ሕጂ እቲ ወላዲ ንውሕ ዝበለ ጽልዋ ንኽሓድሮ ነቲ ቆልዓ ናይ ወላድን ናይቶም ኣወንታውያን ሰባት ኮነ ኣካላት ኮነ ንውሕ ዝበለ ግዜ ምስኡ ንኽኸይድ እንታይ ክገብር ዘለዎ ኣብ ምንታይ ከተኩር ዘለዎ እቲ ከም ወለዲ ኮይና ከነተኩረሉ ዘለና ክፋላት ናይ ኣብቲ ህይወት ናይቲ ቆልዓ ወይ ናይታ ቆልዓ ኣዝዩ ብዙሕ እዩ እቲ ዝዓበየ ክንፃወቶ ንኽእል ተራ ግን እቲ ዝዕሸል ካብታ ዝተወለደሉ ወይ ካብታ ዝተወለደት ላዕለት ኣትሒዝና እቶም ወለዲ ኣብተን ናይ መጀመርታ 8 ዓመታት ዓብዪ ተራ ኣለና ምክንያቱ ኣብዚ ዕድመ እዚ እቲ ሓንጎል ናይ ወዲ ሰብ እቲ ዝበዝሐ ክፋሉ ዝዓበየሉ ዝምዕብለሉ ዘሎ እዋን እዩ ሓንጎል ከዓ ኩሉ ግዜ ሓበሬታ ክረክብ ከሎ ሓድሽ ትምህርቲ ክረክብ እንከሎ እንዳሰፍሐ እንዳተመጠጠ ይመፅእ ከምዚ ናይ ፕላስቲክ ባህሪ ስለ ዘለዎ እንዳዓበየ እንዳሰፍሐ እዩ ዝመፅእ ሓንቲ ቋንቋ ዝኽእል ዝነበረ ቆልዓ ካልእ ቋንቋ ክመሃር ከሎ ብመጠን እቲ ዝመሃሮ ዘሎ ተሓንጎሉ ይሰፍሕ ምንባብ ምፅሓፍ ዘይክእል ዝነበረ ቆልዓ ነዚታት እንዳኸኣለ ክመፅእ ከሎ ተሓንጎል ሓድሽ ትምህርቲ ሓድሽ ሓበሬታ ይረክብ ስለ ዘሎ እንዳሰፍሐ እንዳተመጠጠን ይመፅእ ተሓንጎል ናይ ወዲ ሰብ ክሳብታ ናይ መወዳእታ ዕምሪ ኩሉ ግዜ እንዳዓበየ እዩ ዝመፅእ እቲ ኣገባብ ወይ ከዓ እቲ ፍጥነት ናይ ዕቤቱ ግን ኣብ ምስቲ ዕድመ ይፈላለ ማለት እዩ ኣብቲ ናይ መጀመርታ 8 ዓመታት ዳርጋ 9 ሚእታዊት ዕቤቱ ዝረኣዩ ግዜ እተን ዓመታት ኣዝየን ውሕዳት 8 እቲ ቅልጣፈ ናይ ተሓንጎል ከዓ እቲ ዝበዝሐ ወይ ከዓ እቲ ዝዓበየ ፐርሰንቴጅ ዝሽፍነሉ እዩ ስለዚ ወለዲ ኣብዘን ዕድመ እዚአን ተጓይና ምስቲ ግዜ ምስቲ ዕድመ ማለት እዩ ብዙሕ ክንህቦም ዘለና ነገራት ከምዚ ዝተፈላለዩ ሕጂ ውሕድ ኣይኮነን ኣዘራርባ ጥራሕ ኮንካ ትምህሮም ኣመጋግባ ጥራሕ ኮንካ ትምህሮም እቶም ወለዲ ጥራሕ እውን ኣይኮናን እቲ ንህቦም ከባቢ ከም ዝኽብሎ ፀናሕኩም ብዙሕ ክፋል የጠቃልሉ ኣብዘን ዓመታት እዚአን ግን ብሙሉእ በቲ ኩሉ ክእለትና ዓቕምና ፍልጠትናን ብቕዓትናን እቲ ክንህቦም ዘለና ነገር ክንህቦም ግዴታ ኣለና ማለት እዩ ኣብዚ ዕድመ ሕጂ ካብቲ ፍልጠቶም ክእለቶም ድሌታቶም ስምዒታቶም ወፃኢ እቲ ዝምድና ናይ ወላድን ውሉድን ዝድልድለሉ ዝስራሓሉ ዝዓበየሉ እምነት ዝህነፀሉ ዕድመ እዩ ሕጂ ቆልዑ ኩሉ ግዜ ኣብቲ ደቂ 12 13 ምስ በፅሑ ብደገ ዘሎ ጥልዋ ዝያዳ ይዓቢ እምበር ኩሉ ግዜ ካብታ ዝተወለዱሉ ዕድመ ኣትሒዞም ተፀለውቲ እዮም ምክንያቱ ገና ተሓንጎል ንእሽተይ ኮይኑ ይመሃር ሓበሬታ ይእክብ ስለ ዘሎ በቲ ከባቢኡ ዘሎ ነገራት እንዳተፀልወ እዩ ዝዓቢ ኣብቲ ደቂ 12 ዓመት 11 ልዕሊ ዘለዉ ግን ዝፅልዋ ናይ ደገ ዝያዳ እንዳዓበየ ይመፅእ ምክንያቱ ንሶም እቲ ናይ ምዝዛን ናይ ምሕታት ነገራት ስለምንታይ ኢልካ ናይ ምምርማር ዓቕሚ ናይ ተሓንጎል እንዳዓበየ ስለ ዝመፅእ ኣብዚ ዕድመ እዚ እቲ ክጥለውሉ ዝደልዩ ባዕሎም እንዳመረጡ ስለ ዝመፁ እቲ ብደገ ዝጥለውዎ ዝያዳ እንዳበርትዐ ይመፅእ ማለት እዩ ስለዚ ነዚ ኣብዚ ዕድመ እዚ ከዓ ሰኣን ከምዚ ክረኽብዎ ዘለዎም ሓበሬታ ሰኣን ክረኽብዎ ዘለዎም ምክንኻን ሰኣን ክረኽብዎ ዝግባእ ፍልጠት ወይ ከዓ ኣገባብ ኣገላልፃ ንሂወቶም ኣብ ሓደጋ ከእትዎም ዝኽእል ውሳነት ይኽእሉ እዮም ናብዚ ንኸይበፅሑ ግን ኣብተን ናይ መጀመርታ ወሰንቲ ዝበሃላ ዓመታት ወለዲ ምስ ደቅና እንገብሮ ዝምድና ካብ ብዙሕ ሂወቶም ንሓደጋ ከቃልዖም ዝኽእል ነገር ተነድሕኖም ንኽእል ኢና ማለት እዩ ስለዚ እዘን ናይ መጀመርታ ከምዚ ዓብዪ ወፍሪ ጌርና ንዝመፅእ ሂወትናን ሂወት ደቅና ከዓ ብዓብዪ ንክቃለል ክንሰርሓሉ ከምዚ ዓብዪ ሓላፍነት ዘለና ዓመታት ናብቲ ይቕሬታ ናብቲ ከምኡ ክኸውንን ዘይክኸውንን ዘሎ ብድሆታትን ዘሎ ዕድላትን ክንመፅእ ኢና ቅድሚ ግን እቲ ወላዲ ንበል በቲ ስኽ ትብልዮ ዘለኽን በቲ ስነ ፍልጠታዊ መንገድን ብቑዓት ኮይኖም
كيلات حليوهم جزيون حجزهم كم جيرهم كوسكيسهم يعبيهم نبال وديهم قلب زي قدس أو عشرة سنة بس حاجة أنت تتجاوز ولا تلواتات مسعبة أبستفلا لي عنوات كواتون خليهم أبكم وسو قمت ندهر دعاتهم حد جيجا فتي مام من هوتهم أب حد جاز أتسو قمت ندهر وسيدهم تولد نتاخ قبر الله بخمي جيري خمر سوز الله زي حد لكاليتي سب شو من تعمت زي نقول زلنا أي تجبرن بلا بحد قلعة ويا بحد قلعة جن اتولادي تسفاي يقولون دي دحريو تا شو من عملت نبنت بسدة فلا اليوم دحرني لما بونا الدين دحرداني أب بستفلا لي مخنياتات تقلع تكرهبو زي جنبو حاجة سندحر زي رخيبو دحر زي رخيبها دحريو عدل يلنديو بخمي كس جنا له تاخو قبرو له بالكا تنكف اللي تبونيو بتا خليته خجمر بتا خليته مجمار يقلل تناي مجمر تاشمون تعمتات بستفلا لي مخنيات انت تخسيرة كتكاي كأن كمزي بدحريو سي طالما تايكونن اوف كورس بزح كغبر زلو تعرفات አለው ግን ብዙሕ ክግበር ዝከኣል ነገራት ኣሎ ተኸሲዩ ኢና ኢትና ተኣሚርና ካብ ድሕርዝስ ወላ ሓደ ክገብር ኣይክእልኒ ኦሮማይ ኢልና ስኢና ንሪኦ ኣይኮነን እንታይ ግን እዩ ዝሓተና ብፍላይ ንወለዲ ዕፅፊ ናይቲ ጌና ቅድሚ 8 ዓመት ምእኻሎም ከንዋድዶ ክንህቦም ንሰርሓሎም ዝግባአና ዝነበረ ክልተ ሰለስተ ዕፅፊ ናቱ ግን ምጉያይ የድልየና ምክንያቱ ኦልሬዲ ተሓንጎል ብዙሕ ክስራሕ ዝኽእል ዝነበረ ነገራት ስለዚ ተሰርሐ ዘሎ ካልእ ኣሉታዊ ነገራት ሒዙ ስለ ዘሎ ድርብ ስራሕ ይሓተካ ማለት እዩ ልክዕ ከምዚ ካብ ንሓደ ዓብ ሰብ ተተዕርስ ንሓደ ሓድሽ ቆልዓ ክትሰርሕ ዝሓይሽ ዝበሃል ኣብ ተሓንጎል ማለት እዩ ይጉብዝ ይዓቢ ስለ ዘሎ እቲ ክንገብሮ ዝግባእ ኣብቲ ናይ መጀመርያ 8 ዓመታቱን ነዋሕቲ ስለ ዘይኮና 8 ክትብል ነዊሕ ይመስል በት ክትኸዶ ከለኻ ኣብቲ ባይታ ውሕድ እቲ ግዜ ከይተፈለጠካ እዮም ደቂ 8 ዓመት ዝኾኑ እጂ ክትገብሮ ዝግባእ ከይገበርካ ከዓ ተሓሊፎም ሞት ዕድመ ዝያድኡ ምቕጣፍ የድልየካ ካብኦም ንላዕሊ ምግያይ የድልየካ ምክንያቱ ድሮ ከባቢ እውን እስኻ ትደልዮን ዘይትደልዮን እስኻ ትፈልጦን ዘይትፈልጦን ነገራት ሂብዎም ስለ ዘሎ ኣብ ሓንጎሎም ተሰሪቱ ስለ ዘሎ ልዕሊኦም ክልተ ሰለስተ ዕፅፊ ክትጓየየለካ ልዕሊኦም ክልተ ሰለስተ ዕፅፊ ፍልጠትን ዓቕምን ክህልወካ ኣለዎ እቲ ዓለም ትኸዶ ዘላ ብዙሕ ሓደሽቲ ነገራት ዝመፅእ ዘሎ ዝያዳቶም ወለድቶም ቆልዑ ክኽእልዎ ስለ ዝቕጥፉ ዝያድኦም ቅልጣፈ የድልየካ ዝያድኦም ምስራሕ ምርዳእ ከዓ የድልየካ ማዕረ ማዕርኡ ግን ዋላቶም ኣብቲ ናይ መጀመርያ 8 ዓመታት ዝተሰርሓሎም ቆልዑ ከዓ ብጌጋ ክንርድኦ ስለ ዘይብልና ኣበን ስለ ዝሰራሕናሎም ከዓ ወዲእና ማለት ኣይ ጌና ተሓንጎል نمتى زي كنت زمت زي الأخرى تكبر لك بتحدى وجن بزي تبلن زي الهجلة لسا أو هو كم ميت كم قبول كم حدا ود وسيلهم ده صار شو ما أنت عملت كل زوج بين سريح إما ده ريش ودي الله ما ريتي بناي عادي ما زال ربع كل زوج كل سبات أي سألني لسه أمن أبو اختبر اللي سلز دلوقتي بتحدى وجن كا صار شو ما أنت عملت هاي سرحنا موحجة أخير ويو مالتي ودنا ويقالنا زبل كا أمل خطأ في التركاني كيف التركة فرحي زين كلتي أن تبقى ختبرها لنا أوا أنا طبق غير خبر هيدا لي مخنياتو زتواقع حضرتك كون سلا زي يقولوا مودات قلعو سلا نعبد زلنا تخسارو ወይ ተሓደጉ ከቢድ ስለ ዝኾነ ክበርህ ኣለዎ ሕጂ ኣብቲ ናይ መጀመርያ 8 ዓመታት ግቡእ ኩሉ ክንገብሮ ንኽእል በቲ ዓቕምናን ፍልጠትናን ክእለትናን ኣዋዲድና ኢና እንብል ወለዲ ብድሕሪኡ ነፃ ናሓድጎም ማለት ኣይኮነን እቲ ኣብ ሂወቶም ናኣትዎ ብዝሒ እንዳጎደለ ይመፅእ ምስ ዕድመ እንዳወስኹ ክመፁ ከለዉ ግን እቲ ንገብሮ ጠቕሊልና ንገድፎ ማለት ኣይኮነን ጌና ክሳብ ደቂ 25 ዓመት ዝኾኑ ሙሉእ ብሙሉእ ተሓንጎል ብዙሕ ነገር ስለ ዝደሊ ነዚ ንኸነዋድድ ከዓ ሓላፍነት ኣለና ዋላ ድሕሪ ደቂ 25 ዓመት ምስ ኮኑ ምስ ሓለፉ እውን እቲ ኣገባብ ዝምድናናን ንሕና ጌርና ናሃንፆ ወይ ንመርሖም ወይ መገዲ ነጣጣሓሎም እዩ ዝቕየር እምበር ዋላ ብድሕሪኡ ጌና ኣብቲ ሂወቶም ኣለና ልክዕ ከምዚ ወለድና ሲ ካብ ሕጂ ብዝተፈላለየ ኣንፈቱ ኣብ ሂወትና ዘለዉ ንኻ ኣብቲ ሂወት ደቅና ንብሉ ማለት ነቲ ጥቡቖም ስለ ዝኾነ እንተ ረኣተ ናይ መጀመርያ 8 ዓመት ተኸሲረንካ ኦሮማይ ኣነ ሕድስ ዝገብሮ የብለይን ናብ ኣምላኽ ዝሰዶ ዝገድፎ ነዛ ጓሌ ነዝወደይ ኢልና ከዓ ትቕኢልና ከዓ ኣይንርእን زيادة سرح كوراس شعوكم جبرو نخيلنا وتعيدون كم زعوان تاوي بخونه وتعيدون كفخبلو نخيلنا
ምክንያት راح እንታዩ ግን ክንቅልጥፍ ኣለና እቲ ሓገዝ ካል ኣብነት ሕጂ ኣደቤና ኣቦ ኮይኑ እቲ ድሕር ደቂ 8 ዓመት ምዃኑ ማዕርዮም ዘይክንጎይ ንኽእል ኢና ናይቲ ኣብ ከባቢና ዘሎ ክሕግዘና ይኽእል ኢልና እንመርፆ ምንጭታት ግን ሰባት ክኾኑ ይኽእሉ እዮም ትካላት ቤት ትምህርትታት ገለ ዋላ እቲ ንነብረሉ ከባቢ ንኽሕግዘና ግን ውሳነታት ምውሳን የድልየና ማለት እዩ ንኣብነት እቲ ንመርፆሎም ቤት ትምህርቲ ካብቲ ኣብ ደቂ 8 ዓመት ኮይኖም ሰሪሕና ኣሎ እሞ ብውሕድ ዋጋ ከፍ ኢልና ክነምህሮም ንኽእል ቤት ትምህርቲ ቁርብ ክብር ኢሉ ግን ብዙሕ ነገር ብተዓጣጣፊ ክህቦም ዝኽእል ቤት ትምህርቲ እንተረኣሃሉ ወይ እቲ ከባቢ ምስ ቦታ ካብቲ ዘለናዮ ቀይርና እሞ ዕብይ ዝበለ ከምዚ ምሻሎ ንብዙሕ ነገር ንኽቃልዑ ንኣወንታዊ ነገራት ንኽቃልዑ ዝሕግዘና ውሳነታት እንዳወሰድና ብዙሕ ዓቕምን ሓገዝን ናይቶም ኣብ ከባቢና ዘለዉ ሰባትን ነገራትን ጌርና ግን ክንሰርሓሎም ንኽእል ኢና ዝያዳ እኳ ደኣ ካብ ደቂ 8 ዓመት ዘይሰሪሕናሎም ክሸቐለናን ክንጓየየሉን ዝግባእ እዚ ንብሎ ዘለና እቶም ወለዲ ንባዕሎምን ድሕር ተሃኒፆም ንባዕሎምን ኣወንታዊ ወይ ኣድማዒ ወይ ከዓ ፅቡቅ ዝኾነ ተዓባብያ ኮነታ ናንፃ ናይ ባህርያት ናይ መንነት ናይ ፍልጠት እንተለዎም ዝያዳ ኣድማዒ ክኸውን ከም ዝኽእል ግምት ኣለኒ ናትኪ ዝያዳ መረዳእታኻ የድልየና እዩ ኮይኑ ግን እቶም ወለዲ ንባዕሎም እንተ ብዕድመ ምንኣስ እንተ ብግዜ ምስኣን እሞ ናይ ትምህርቲ ዕድል ምስኣን ወይ ብናብራ ሓጎፅጎፅ ኣብ መንገዲ ክኸውን ይኽእል ዋላ እውን ስደት ወፂኦም ማሕበራዊን ቁጠባውን ኩነታት ወይ ሽግር ናይ ስድራ ቤት ናይ ቤተሰብ ንኽፈትሑ ዝበዝሕ ግዜኦም ኣብ ስራሕ እንድሕር ዘሕልፉ ኮይኖም ተቆልዓ ወይ እቶም ቆልዑት ወይ ተቆልዓ እንድሕር ግዜ ዝስእንሎም ኮይኖም ከምዚ ዓይነት ሃዋህው እንድሕር ኣሎ ኮይኑ እቲ ወላዲ ከይፈተዎ ተገዲዱ ኣብ ስራሕ ዝውዕለሉ ሰዓታት እንዳበዝሐ እንድሕር ከይዱ ኣብ መት ዝገብረሉ ከዓ እንዳወሓደ እንድሕር ከይዱ እቶም ቆልዑት እንታይ ይኹኑ ወይ እንታይ ክገብርሎም እቶም ወለዲ ህይወት ኩሉ ግዜ ናይ ውሳነን ምርጫታትን እንድዩ ሕጂ መጀመርታ እንታይ እዩ እቶም ኣቦን ኣደን ክኾኑ ተዳልዮም ዘሎ ወይ ኣብዚ እዋን ኣነስ ኣደ ክኸውን ተዳልየ ኣቦ ክኸውን ተዳልየ ዝብል ውልቀ ሰባት መጀመርታ እቲ ውላድ ምምፃእ ክሕሰበሉ ኣለዎ ድልዋት ምህላዎም መጀመርያ ምርግጋፅ የድልዩ ምክንያቱ ሓላፍነት እዩ ዓብዪ ሓላፍነት እዩ ብዙሕ ዋጋ ከዓ ይሓተታ እዩ ምስቲ ናህና ኣነባብራ ክትሪኦ ከለካ ከዓ ንሕና ከዓ ከምዚ ብተዓባብያና እቲ ሕብረተሰብና ብምሉኡ ብውልቁ ዝነብር ኣይኮነን ነንሕዱ እንዳተሓጋገዘ እንዳተደጋገፈ ዝነብር ኣብዚ ዘለናዮ እዋን ኣብዚ ዘለናዮ ዓለም ግን ብክንደቲ ኣቦታትና ኣቦ ሓጎታትና ዝተሓጋገዝዎ ዋጋ ንሓዎም ንሓፍቶም ዝኸፍልዎ ዝነበሩ መጠን ብክንድኡ ክንከይድ እቲ ግዜ እውን ኣይሕግዘናን ስለዚ ኣብዚ ወለዲ ምውሳን የድልየና እዩ ቀዳምነት ናህናሲ እንታይ እዩ ምውሳን ኣዝዩ ኣገዳሲ እዩ ናህና ቀዳምነት ስድራ ቤትና ድዮም ዋላ እቲ ዝመጣናሉ ስድራ ቤት ድዩ ወይስ እዚ ንሕና ንምስርቶ ዘለና ስድራ ቤት እዩ ምውሳን የድልየና እዩ ኣብዚ ሽዑ ምስ ወሰና ከዓ እቲ ዝመጣኻሉ ስድራ ቤት ሙሉእ ብምሉእ ተሓድጎ ወይ ከምዚ ትኩንኖ ማለት ዘይኮነ እቲ ዝበዝሕ ግዜኻ ዓቕምኻ ጉልበትካ ብምሉእ ናብ መን ኢኻ ክተውፎ ዝግባእ ምፍላጥ የድልየና እዩ ምክንያቱ ሓላፍነት ይስከም ስለዘሎ እቲ ብድሕሪኡ ዝመፅእ ከዓኒ ቆልዑ ምስ መፁ ንሕና ዝዓበናሉን ንሶም ዝዓበይሉን እዋን በበይኑ ስለ ዝኾነ ልክዕ ከምቲ ወለድና ዝዓበይሉን ንሕና ዝዓበናሉን እዋን ይፈላለ ኣብኡ ከዓ እቲ ናህና ፍልጠት ናህና ዓቕሚ ክዓቢ ከም ዘለዎ ነፍሲ ወከፍና ክንርድኦ ዘለና እዩ ስለዚ እቲ እዋን በበይኑ ምዃኑ እንተደኣ ክንርድኦ ክኢልና እቲ ካልእ ከም ርዱእ ንወስዶ ማለት እዩ ኣብ በበይኑ እዋን እንተደኣ ሃሊኻስ ነቲ ደቅካ ትዕብየሉ ዘለካ እዋን ዋላ ክትመስሎ ኣይትምረጥ እንታይ ምዃኑ ክትርድኦ ግን ይግባኣካ እዩ ምክንያቱ ኣብቲ ሂወት ደቅካ ክሳብ ንሶም እኹላት ኮይኖም ናይ ገዛ ርእሶም ውሳነታት ክውስኑ ብቑዓት ዝኾኑ ብኩሉ ነገሮም ብዙሕ ውሳነታት ስለ ትውስነሎም እቲ ስኻ ትውስኖ ውሳነታት ከዓ ኣብቲ ሂወቶም ዓብዪ ቦታ ዓብዪ ፅልዋ ስለ ዘለዎ ንብዙሕ መገዲ ክኸፍተሎም ይኽእል እዩ ንብዙሕ መገድታት ከዓ ዓፀሎም ይኽእል እዩ ስለዚ ከምዚ ዓብዪ ሓላፍነት ተሰኪምና ምህላውና ተረዲእና ከዓ እቲ ናህና ኣብ ኩሉ ምሳናን ምስ ደቅናን ዘራኽበና ኩሉ ነገራት ፍልጠትና ክዓቢ ከም ዘለዎ ዓቕምና ክዓቢ ከም ዘለዎ
نتي أوان كنفلطون كنردون كنوسن كأبقى مثلا مرقدات كن يدلين ناي مش على بخصوص أمورس نتي كبار سابق ردات أزواج التاسين كنقبرو خمزي مرجع زي كونس قديتاي كم خي وصل تي زلونا محبراوي مراخبيتات نبلو تي انترنت بعبيو كله تي تلفزيون بلو كلهم اب سكرين محلالو فسفرالي ملختات اللو قال لي تقول عزم متنو زي متنو زهاسيو زطقمو قال الله حجت ولاد اب فلاي بزي زلنا يوم عرب هاجرات كاب دخام خون خيل كاب زي مسان خون خيل ويكا كاب بزح ربشاون كخون خير ربشا مالت صوتا نت ولادي تعرف على إن خبز سنة كخون خيلي اب تي في اب ايباد اب تليفون محلاف جزير له الصحي بكاس ام بالا له زي نتي قلعت حساس باخد منتاج صلو تولاد خ نستات اجيدو كال ميلا انت خبر له ولكي تكافل حسب تي كم زخن بلوت أنا يتزلنا يو وان دكنا زعبي لجلو وان كابتنا إحنا وان سلازفلن عبنا الناس إنترنت عبزي نبرة وإنترنت عبز جمرلو نبرة جزي عبينا نكون تكي تناتو تلوا بزح أوانا إتراين كون فلي كل سنة جري كجيت تكنولوجي بعبي مالتي كله تنا إنترنت عالم للحويس كبوملو زلنا بزي بقبو انترا تخاوينو نتوم قلعو نايتي جزي ويكا نايتي وان سوات ስለዝኾኑ ብዙሕ ነገሮም ዘዕብዮምን ብኣወንታ ክንሪኦ ዘለና ነገራት እዩ ግን ኣገባብ ክህልዎ ኣለዎ ዝተዓቀነ ዝተመጠነ ክኸውን በቲ ግቡእ በቲ ልክዑ መልክዑ ዝግበር ይኸውን ከም ዘሎ ምቁፅፃርን ምልላይን ናይቶም ወለዲ ሓላፍነት እዩ እንተረኣ ብግቡእ ዘይተገይሩ ግን እቲ ናቱ ሻዕቢ قبو مالت انتهى مالتي قبو مالت انتهى مالتي ساعات محلاو ديو زريو عينت مكتتال ديو تقاملو نابنت تليفون نشتي سكرين سلازخونه كاوي حاشدو ايباد كاوي حاشدو كمبيوتر كاوي حاشدو تي في ندبر كان مفرلاي ديو ولا ساعات يخا كتقوطاطرو زلكا دحردات ولادي الساعات ناي مقصار كله زي بلو خوينو خه تم كلاتات كبيرو كم صوم كم عبلو مالهم تم تفلتر كم يجيرهم عبلو لو دحردات ولد كابتو ولادي نلعب زفلطو نتي مسارحتات ولاد تخبر الله وبقى ولادي حجي عبد انتي فتينا تسالينا خمتا زبلكو كله ناي وسانه حتو سلا زخونه مجمرياتي انس ابو خوني عد خوني اختبل كلخه تقدامي تنغبرا زلنا مالتي ملو غزي ندقناس كنهبهم كم زلنا مرغداتي أقدم أبوت خوينو وأقدم عدت خوينا خير بزح غزي كي تحسبه زغوانف ولاد الله سلازي بزح كأس لزخونه بقطر وانترينا يو كي تحسبه أوكي فقرها اللي فتوتها اللي وحسن بردلتها اللي كنت تنسي مسوقانا فن كمون مصدقمون زم عين الطريقات كان أبنت بمدب نحر وليدو ونحر وليدا أقدمون كحسبوا عدل الله تدرغيتونا الله كوين جن زبزح خاء كم تأمل خذهبو تقاتم يا هو فقاتم يخلي ولا حنتي عن صارتي تفترق كيدا يتخليها اجي تخيكون خلو موسى ندليكا من مداب يدليكا اتي مسكون دما أبونا دن بحبار انترا حليخا تزراري بكان بحد مفتيخ نتعلقات مفتيخا كل شيء قدامنا نتولاد زهب مالتي تولاد انت وحدسي ويمسبون ويمسديو جزي خركبا اجي تجزي خيدا رخبه زخونه ነገር ክትገብር ኣይትኽእልኻ ግዜ ተራ እዚ ሃልዩ እቲ ብሙሉ ግቡእ ንብሎ ዘይግቡእ ንብሎ ክኸውን ኣለዎ ክኸውን የብሉ ኣወንታዊ ኣለታዊ ንብሎ ነገራት ዘረባ ኮይኑ እዩ ዝተርፍ ወይ ሓደ ናሓልሞ ነገር ኮይኑ እዩ ዝተርፍ ስለዚ እቲ ግዜ ምህላው ወሳኒ እዩ ሃዲኦም ዝተኻለ መጠንሲ ግዜ ክህሉ ኣለዎ ኣቦ ንበይኑ ወይ ኣደ ንበይና ከም ዝበዝሕ ኣብዝና ሓና ኣነባብራ ንርኢ ድማ ኣደ ብፍላይ ንበይና ኮይና ደቃ ትዕብል ተራ ሃልያ ድማ እቲ ቁጠባዊ ኣካይዳ ወይ ከዓ እቲ ቁጠባዊ ምሕደራ ናይቲ ስድራ ቤት ዝተወሰነ ክኸውን ኣለዎ ወይ ከዓስ ታደሲ ነብሳ ትኽእለሉ ኣገባብ ብፍላይ ኣብዚ ስደት ማለት እዩ እቲ ንወስዶ ውሳነ ንብዙሕ ንሂወትና ንሂወት ደቅና ስለዝፀልወና ኣብቲ ዝምዕብል ዘሎ ወይ ማዕቢሉ ዘሎ ዓለም ከዓ ንነብር ስለ ዘለና ካብቲ ዓድና ካብቲ ንሕና ዝረኸብናዮ ረብሓታት ወፂና ከዓ ክእሉ ንሕቢ ስለ ዘለና ብዙሕ ፀቕጢ ክፈጥር ይኽእል እዩ ግን ንሕና ካብቶም ቆልዑ ስለንዓቢ ብብዙሕ ነገርና ንሕና ካብኦም ብብዙሕ ነገርና ዝሓሽና ዝኾና ንዕኦም ግዳያት ክንገብሮ ግቡእ ኣይኮነን ሕጂ እቲ ክግደፍ ዘለዎ ገዲፍና
تقالي مرير تقالي كبيدي تقبرو جزية حتى كن موس عندن أجداسو أجي إذا تغيروا دما هم قلعوا مسمتو تناي سكرين حجي بفلا يبدو وانزي كبيد بتو كبيد بدو بزحت ولدي أجي تجيجا ويكا تشجر جن كابانا خفتهم ولدي زيتون أنا تقول فترة مسقولو موبايل أبي يركبوها ايباد أبي يوم يركبوها بعلم كبتوا بعلم خفتوا قال أي كلهم يوم نحنا ترى اعتباي هذا كنا له لازم أبزي نحنا تأخذ أفلوتو هلونا له بدك ريو تأفلوتو تحلي كاجن ميزان كفلوس تقيلها أنت يوز فكادو وين أنت يوز حاسب لا تحنقول أنت يوز أبز حج أنت يالله رأيك ولا أبز حج أنت يالله ولا كاتي حدا ولا دي بس تبليز اللي سجمت توصل ويكوست أنت فتنتي أبزر يوزر لو قلت كارلوت مساتو نايتون قلت وين مساتو نايتون قلت جن يتقوم يوم يري يوم حجي بده هون على بزي بعد كوست تعرف تيري يوم يوم يري أندي ينزبل بده هون على نت ولاد زموت أو مالتي حجي بخلاء زر أربعة تقول ناي مترع نجارات كأي رئيو كم مثل تنفي جايلو طريعو خال نجارات كبس حكاون يخيل ولد دخل نزي فرحو يوم نزي فرحو ولد دخل له زون كابتي جبؤن مثلا زي مفلات ويكا وحد حبريتها كم هلاو زبقس كوين يسمعني حجي كان زيوم عند دوتات نالو نثي ولادي زفرحوه هذا أبيوسي وبوليس كسوعيو نابوينا من قصة تقرعيو خمس أنيو زبلون فرحي فترة ليو حجي بزع بعض خنتات لنا حجي كمتي عندي مزول حجي من نابت ناي مجمرتا وسنتي نبلن عمتاتنا خنملس مالتي أبزن عمتات تي حجي تي محزنة ويكا تقرر نايت ولدن ولادن كسرح كخلالو حجي تقولع أبتي مجمرتا ليشتي كله تقرا حاضر انت راه خوينا أبتي جزا مسعدني يزخيل ودخلت عمت خوينا ويقال 3 عمت خوينا أبتي جزا زي سرحن زي فكرن حقتها قدن كله علو ሓደ ነገር ሲ እንድሕዳ ሓደጋ ዘውርደሎም ኮይኑ ንሶም ኣይፈልጥዎን እዮም ንስኻ ትፈልጦ ኢኻ ስለዚ ብኸመይ ተረድኦም ብኸመይ ትምህሮም እንዳሰራሕካ ኢኹም ክትመፅእ ኣለካ ሕጂ ኣብቲ ናይ መጀመርታ 8 10 ዘለዋ ዓመታት ብፍላይ እቲ ምሕዝነት እቲ ቅርርብ እንተደኣ ተሃኒፁ ብድሕሪኡ ውላደይ ንመምህሩ ክጠርዓለዩ ውላደይ ንፖሊስ ክነግረለዩ ናብ ዝብል ፍርሒ ንኸይተኣትውን يحجزك عيناء وزبطحون يا بالكان معناته أبتن ناي مجمع عمتات نبلن زلنا اتفقي اتمكبوار اتحاليوت انداتا هانتس لزمت كاب جبر اي تجبر قداف اي تقداف قالوا وطي خاسي اب فقري اب مرجع زعب زولوت تقولع وي تقولع بخمزن عبي ومسمات وحدي في مسعبي بزح زدلي وانا قرات الله حدي سلازف وراها سقيبلو مالت هيكونن قدم كحتى شعو تولد عادي ناتي زمت بدهوتا بخمي زم حضرو يوسنو مالتي تناي مجمر ساعه ولادي خا ابزن ناي مجمر انا بلان زلنا عمتات تناي مسمع ناتي ولاد كان ناي مردا بقعاتو كعبلو مخنياتو ناتي ولادو نسي يبرو ولادو دليتو كغلط حسابو كغلط سمعتات فرد لسمعتاتو خسمع ون تولادي سمع دا مهارو زمت مس عابي بدزي كم عابي بدو اي كون تشجر زخون زلو بنحنا حبرتسب كن كناي مجمرتا زلوا عمتا بزتفلالي بناتي يخسرا ወይ ግዜ ሰዓት ወይ ቆልዑ ምስ ወለዶም ኣይ ዓብዩ ሞ ምስ ገቦዝ ግን ምስ ወለዶም ይራኸቡ ወይ ኣቦን ኣደን ኣብ ዘይምስማዕ ይብሉ ሞ ኣብቲ ናቶም ውልቃዊ ጉዳያት ስለ ዝሕዝኡ ቶም ቆልዑ ከም ትናቶም ማለት ከም ክእለቶም ከም ትናቶም ናይ ዲፌንስ ናይ ተዓባብያ ሜካኒዝም ይዓብዩ ሞ ምስ ገቦዝ ግን ቶም ቆልዑ ዋናታት ናይ ነፍሶም ይኾኑ እቲ ደገ ዘሎ ሲስተም ከዓ ነቶም ቆልዑ ዝድግፍ እዩ ነቶም ወለድ ዝድግፍ ኣይደለም ሞነት ናይቶም ቆልዑ ናፅነት እዩ ዝኣምኑ ስለዚ እቲ እምነት ኣብቲ መጀመርታ እቲ ምሕዝነት እቲ ቅርርብ ክህነፅ ኣሎ እዚ ከይተሃነፀ ወላ ሓደ ክትስጉም ዋላ ኣይ ደቂ 10 ዓመት ምብፃሕ እውን ኣይድልዮም ቅድሚኡስ ላሃፉ ክጅምሩ እዮም እስኪ ኣብቲ ስድራ ቤት ውፅእ ኢሉ ኣብቲ መጀመርታውን ዝገለፅክዮ ናይ ሃይማኖት ተራ ከመይ ብምስልምና ክኸውን ይኽእል ብክርስትና ክኸውን ይኽእል ብዘይገድስ ኣብቶም ቆልዑት ክንምንታይ ኣዎንታዊ ተራ ዘለዎ እንድሕር ዘይከይዶም ከ
نحن زي تختاتيلهم موت ناتهم هايمانوت نحن براكتس زي غيرهم موت نولدهم سيعبهم أو بتبت خرسيان نحن زي كانوا وياك مسجد نحن زي كيدهم كون نحن تقليلهم أب بحرياتهم أب منتهم أب تناتهم تحت سبعة أنت عينت تلوا كهلو يخيل أو أنت وخوان ألو تاو تلوا ألو وحجي هايمانوت زخون يكون هايمانوت مالتي كي أبتوش كي أتنا أكل نايتيناتهم من النت لك خمسي أبوهم منيو أديهم منيا أبي تولدهم أبي عبيهم أبي يعدهم كل عمل سناب زلوا وعد متيهم ويا كله زجدس زلوهم الرداد عبد هايمان تفلتأتون ببعلو أكل ناتهم من النت مهنياتو أبزته وسنة عدمة تناي هايمانوت مردعتا أيد اليوم إلنا ولا بعلنا ورسينا سئلنا شلالنا يوم خدوا ولا أنت تعرفون أبزته وسنة عدمة تتقلوانا يمزلنا ممتوس لذي تورفو لك تمرتهم يعرفتهم ما حاجتهم بزعواناتهم هايمانوت كزارو وكريو كسمو كلو الصوم تملسهم سي نفسهم عبي يغمطوا كحتو كجمهورية كحتو فلتو خذ اليوم على شو عبت مس عبي كحتو خاخلو شو انت يا خاطو هناكو نبينخا أبناي بينهم كستيئتي كتخيدهم ما يتقني مستعلم كحوصوا لهم أفتعلم كنوبر خقولوا لهم كم منبار مخال حليفهم أفتوا دادر لازلهم جيت من النتو كهنت قلبوا جي هايمانوت لك كمتي قانقوهم تمسهرتهم زخونة عبي تلواي زلوا كالك أبتي بفلا أبتي حجي معراباوي على من رئو زلنا دما تمهزنتك تقرربك مس دقها مس دلدلة دقها أبتي هايمانوت أبنت كمزين أهررتك خون تعطت أفنت زي بلوم جيركا بتا هايمانوت كتعبيهم أي سوا معلوني تقول فلتت جن كهلوم علوه بدهريو مستي مستدقها زلكا زمدنا تدميرو دقها أبيوتهم زقودهم وسانتا نخي وستو نهيوتهم أبو حدا غازقتو مجد نخي كتلون يسرعهم يحجزهم مس بزح تناتهم منفساوي بقعاتهم سلا زعبيو እቲ መንፈሳዊ ብቕዓትን ክእለትን ተረእ ሃሊካ እውን እቲ ሂወትካ ሰላም ዘለዎ ክኸውን ዘሎ ትኽእሎ ኣዝዩ ዓብይ ስለ ዝኾነ ካብ ብዙሕ ሽግራት ስለ ዘናግፎም ንኣብነት ኣብዚ ዓለም ብዙሕ ንቆፃፀሮን ዘይንቆፃፀሮን ነገራት ኣሎ ንዓይ ዝኸብደኒ ንዓኻ ቀሊል ክኸውን ይኽእል እዩ እቲ ናቶም መንፈሳዊ ዓቕሞምን ብቕዓቶምን ዓብይ እንተደኣ ኮይኑ ኣብ ገለ እዋን ናይ ዝኾነ ይኹን ሰብ ወይ ኣካል ደገፍ ኣብ ዘይብሎም እዋን እውን ነብሶም ባዕሎም ክድጉ ካብ ተኣትየምዎ ዘለዉ ሽግር ንክወፁ እውን ምስቲ ካልእ ብዙሕ ነገራት ተደማሚሩ ክድግፎም ከተስኦም ዝኽእል ነገር ስለ ዝኾነ ኣዝዩ ኣገዳሲ ኣካል ናይቲ መንነቶም ምዃኑ ተረዲእና እውን እቲ ክንህቦም ዘለና ምስ ዕድሚኦም ዝኸይድ ከምዚ ንወዲ 8 ዓመት ዝኸውን ሲ ንወዲ 2 ዓመት ንወዲ 3 ዓመት እንዳሃብካ ዘይኮነ ምስ ዕድሚኦምን ስፍሓት ናይ ኣእምሮኦምን ክእለቶምን እንዳገበርና ክንመሃርዎ ተግብርዎ ዘለዎ ነገር ባርዚልና ናብ ናይ መጨረሻ ገጽና ክንከይድና ብሰረፈ 10 ደቂቃ ገለለና ክርክ ሰዓት ሕሊፍና ኣለና 10 ደቂቃ ንሕወሲኽና ኣለና ኢሉ ይኣምን እቲ ዝተረፈ ዛዕባና እቲ ፖለቲካዊ ኩነታት ናይቶም ወለዲ ነቶም ቆልዑት ዘለዎ ኣወንታዊ ወይ ከዓ ኣሉታዊ ፅልዋ ከመይ እዩ ዝግምገም ኣብ ደገ ብዛዕባ ዘሎ ኢና ንዛረብ ዘለና ስቲል እቲ ኣቐዲሙ ዝነበረ እውን ዝበዝሕ ኣብ ደገ ብዛዕባ ዘሎ ፅልዋ ኢና ንዛረብ ነርና ንኤርትራ ብዝምልከት ካልእ ግዜ ክንመፅኦ ተስፋ ክገብር እየ ንሎሚ ግን ኣብ ደገ ዘሎ ኢና ወይ ኣብ ስደት ንዘሎ ኤርትራውያን ዘተተኮረ እዩ ነይሩ ዛዕባና እጂ ከዓ እቲ ፖለቲካዊ ኩነታት ናይቲ ኤርትራውያን ኣብ ደገ ዘሎ ብዘይገልፅ እንታይ ኣምኑ ብዘይገልፅ እንታይ ደልዩ ንቆልዑት ዘለዎ ፅልዋ ግን ከመይ እዩ እዚ ሓደ ኣሎ እቲ ፅልዋ ኣወንታዊ ኮይኑ ንክቕፅል ወይ ከዓ ኣሉታዊ ኮይኑ ዕንወት ንኸይፈጥር ኣብቶም ቆልዑት እንታይ እዩ ክገብር ዘለዎ ተወላዲ እንታይ ክትገብር ዘለዋ ተወላዲት ኩሉ ነገር ማለት ኣብቲ ዓለም ስለ ዘለካ ብምሉእ እቲ ዓለም ዘሎ ነገራት ንቆልዑ ይጠልዎም እዩ እቲ ኣተሓሕዛኻ ግን ብኣወንታዊ ዝጠልዎም ብኣሉታዊ ዝጠልዎም ከዓ ይውስኖ ማለት እዩ ሕጂ እቲ ፖለቲካዊ መረዳእታ ወይ ከዓ ፖለቲካዊ መርገፂታት ናይ ወለዲ ሓደ ካብቲ ወለዲ ብፍላይ እቶም ቆልዑ ኣዝዮም ንኣርሱ እንተደኣ ሓልዮም ትሕቲ 12-13 ዓመት እንተደኣ ኮይኑ ወለዲ ኣብ ቅድሚ ደቅና ክንዘራረበሉ ዘይብልና ነገራት ማለት እዩ ልክዕ ከምዚ ብዙሕ ነገር ኣብ ቅድሚ ቆልዑ ክንዛረቦ
نقبرو زيبنا بزح نجارات على مهنات وتحنقول نزيك كردو بتلك كستنتنو سلازيك عبقر ميوم كنقبرو زيبنا حاجة مرجزنا ولدي دعوات بوليتيكاوي كونتات عدوم كوني خيلي نايت علم نايت زلوا عدي نايت أهور كوني خيلي حدا خبتي ولدي أبقر ندك نحن زاربولو زيبنا نزاربولو انت دا حالينا وي بقلم مخنات وي بقلم عقادامي انت راس سميعهم مخاني أول زخانة تعدميهم زمتن مردعتان مجلتن كنهبهم قديتان حلافنتن علنا مخنياتو عبت حنقول انتاي قرص مالسي بخمي ترديهم بخمي يوم حيزهم مدلو كنعقنو أي نخيلنا نعوهم ناب كبيت تقطن نوت انزبتهم مكون تخقلو سلازلو كم قليلهم تسمعهم مناخاني كنقلت لهم كنردهم مستيناتهم أردادا أنا تحساسبان زخيد مالتي زخانة كان رجعت كنكلا زاربولو انت راحلنا مالسي تعفلطو يا بنان ولا حنتي كم زخونه بزعبا انجرا بزعبا باني مزارب علينا يلنا بزعبون ندلو انت راحلنا ግን بزتخاله متن እቲ ግቡእ ዝኾነ ወይ ከዓ እቲ እኹል ዝኾነ ሓበሬታ ቁኑዕ ዝኾነ ሓበሬታ ንህቦም ከም ዘለና ከዓ ክንርዳእ ንኽእል ኣለና ኣብዚ እዋን እዚ ሕጂ ንኣብነት ሰኣና ስለዘይፈለጥና ወይ ስለዘይተረዳእና እውን ንገብሮ ንብሉ ንኽእል እንዲና ተነቋርፆውን ተመራጭ እዩ ምክንያቱ ቆልዑ ብዙሕ ነገራት ኣሎ ኣብ ሓንጎሎም ሓንጎሲ በቃ ጌና ኣይማዕበለን ከሰላስሎ ዘይክእል ነገራት ብዙሕ ኣለዎ ንሕና ግን ዓበይቲ ስለ ዝኾና ንባዕሉ እቲ ዝጥቀሙሉ ቃላት ንጥቀመሉ ዘለና ኣዘራርባ ከባና እውን ስለ ዝወስድዎ ሽዑ ነዚ ወሲዶም ከዓ ናበይ የብፅሕዎ ኣብቲ ናቶም ኣብቲ ሓሳስባን ኣረዳድኣን ክንርቁኖ ክንቆፃፀሩ ስለዘይንኽእል ተመሊሱ ንዕኦምን ናብ ሽግር ዘእትዎም ጠቕጢ ዝፈጥረሎም ናብ ሓደጋ ዘእትዎም ማዕረ ነብሶም ከም ዝፀሉ ዝገብሮም ክኸውን እውን ስለ ዝኽእል ልዕሊ ዓቕሞም ዝኾነ ነገር ስለ ዝኾነ ተኣፋፊ ነገር ሕጂ ካልእ ንቆልዑ ዋላ እቲ ምስ ጎበዙ ብዛዕባ እቲ ፖለቲካዊ ኩነታት ናይ ዓዶም ናይቲ ንሕና ዘለና መርገፂ ክንዛረቦም ግቡእ ይንብሎ ዕድመ ተረኣ ሃልዩ ንኣብነት ልዕሊ 13 ዓመት ኮይኖም ብዙሕ ነገር ክርድኡ ግን ስለ ዝኽእሉ ግቡእ ይንብሎ እንተደኣ ኮይና ከዓኒ በገባብ ከምዚ ንእግረ መገዳኻ እንዳሓለፍካ ገለ ዘይኮነ በገባብ ንኣብነት ናይ ስድራ ቤት ግዜ ተረኣ ሃሊካ ኣብታ ናይ ድራድያ ናይ ቁርሲ ግዜ ተረኣ ኮይና ግዜ ተረኣ ሃሊካ በገባብ መረዳእታ ብዘለዎ ኣብነታት ብዘለዎ እንዳገበርና ኢና ምስኦም ክንዘራረብ ዘለና ምክንያቱ እቲ ኣብነት ተዛዘይሂብናዮ እቲ መጠን ስፍሓቱ ወይ ከዓ እቲ መጠን ዕቤቱ ዋላ ብዚ ዕድመ እዚ ክዕቅንዎ ስለዘይክእሉ ነዚ ዘፋኽተሎም ኣብነታት እናገበርና ክንህቦም ኣለና ምስ ዝኸይድ ነጥቢ ድማ ከምዚ ዝተጋነነ መልክዕ ክንህቦም ከዓ የብና ናብቲ ንሕና ንኣምነሉ መታ ክመፁ ጌጋ ዝኾነ ሓበሬታ ወይ ዝተጋነነ ሓበሬታ ክንህቦም የብና ምክንያቱ ኣብዚ ዕድመ እዚ ንሓደ ዘይተረድኦም ነገር እቲ ሓሳብ ኣለዎ ግን ኣይተረድኦም ናይ ተጨበጠሎም ክኸውን ይኽእል እንጂ ባዕሎም ሓቲቶም ዲኦም ኢንተርኔት ኣብ ኢዶም እዩ ጉግል ገይሮም ዲኦም ገለ ገይሮም ዲኦም እቲ ሓበሬታ ክረኽብዎ ስለ ዝኽእሉ ብዝተኸኣለ መጠን እቲ ካብ ዝተፈላለየ ምንጪ ክረኽብዎ ዝኽእሉ ሓበሬታን ንሕና ንህቦም ዘለና ሓበሬታን ዝጋጮ ክኸውን የብሉን ምክንያቱ ነቲ እምነትና ነቲ እምነቶም ምሳና ስለ ዝትንክፎ ናብ ሓደጋ ውፅኢት እቲ ንህቦም ሓበሬታ ከዓ ቁኑዕ ምዃኑ ዘይተጋነነ ምዃኑ ክፈልጡ ኣለዎ መወዳእቱ ድማ ግድና ኣይኮነን ኣብቲ ናይ ኣቦኦም ናይ ኣዲኦም መርገፂ ክኸዱ ናቶም ናፅነት ኣለዎም ናቶም ናይ ውሳን ዓቕሚ ኣለዎም ኢልና ስለንኣምን ክውስኑ ይኽእሉ እዮም ወይ ከዓ ወሰንቲ ክኾኑ ኢልና ንዕብዮም ስለ ዘለና ከዓ መወዳእቱ እውን ናቶም ውሳነ ናቶም ምርጫ ከም ዘለዎም ክንኣምን ከዓ ፅቡቅ እዩ ፅቡቅ እዚ ዝተንከፍክዮ ብፍላይ መጨረሻ ዝተንከፍክዮ እዩ እቲ ዘለኒ ሕቶ እሱ ከዓ ሓደ እቲ ከረድእ ዝደለየ ወላዲ ወይ ወላዲት እቲ ዕምቆት ክንምንታይ እዩ እቲ ወላዱ ክበፅሖ ዘለዎን ይበዓሉ እቲ ሰው ዝኣምነሉ ሓደ ፖለቲካዊ መርገፂ ጥራሕ ከም ቁኑዕ ኣሚኑ እንድሕር ዳ ነቲ ውሉድ ወይ ነታ ውሉድ ነታ ቆልዓ ዘረድኣሉ ኮይኑ እቲ ዕምቆት ናይቲ መረዳእታ እቲ ዕምቆት ናይቲ ምብህሃል ክንምንታይ ክሰፍሕ ዘለዎ ብምንታይ ዝልካዕ ቆልዓስ ብምንታይ ይልካዕ እዮ እቲ ወላድ ነብሱ ብምንታይ ይልካዕ እያ ኣብ ዩቱብ ዝረኣዮ እሞ ከዓ ደጋፊኡ እንድሕር ኮይኑ ነቲ ሰብ እሱ ዝብሎ ዘሎ እንድሕር ዳኣኒ ከም መረዳእታ ወሲዱ ዝብላ ወይ ዝብሎ ኮይኑ ነቲ ቆልዓ ወይ ነታ ቆልዓ ክንምንታይ ሃስያ ኣለዎ በንፃሩ እታ ወላዲት እውን ከምኡ ማለት እዩ ሕጂ እቲ ካልእ ሸነኽ ከዓ
تولادي قبل علتا ولادي تنحر داني بوليتيكاوي فلينة اللو خوينمو ناتو الرأي بتقول عاوي بتقول كسر صوت نحر زفتن كوينو تا ولادي تنكم نحر تقبل تفتن كوينا زقل عا ويتقول عا بخمي يتعرض كابز عينت نوتي ويكابز عينت كنتات بعلو دو انترنت كيلو يرأي ولاس توم ولدي بمسرته مزراب ايدل الناس بالمدن انت خودي وزحش البوليتيكانز ملكت مالتي كسب كندو جاج نحر اللوم كوينو قلق زي እቲ ቤተሰብ ናይ ትወዲ ነትወዲ ጸልዎ እቲ ቤተሰብ ናይ ተጓል ጸልዋ ሕጂ እቲ ፖለቲካዊ ምህዋኽ ኣብቲ ገዛ ምስ መፀ እቶም ቆልዑት ዝጭነቕሉ ቁኑዕ ዝኾነ ነገር ምርዳእ ዝስእንሉ ይመጽ እዩ ኣብዚ ኣብ ከምዚ ኩነታት እንታይ እዮም ክገብሩ ዘለዎም ኣቐዲሙ ሕጂ እንታይ እዩ እቲ ዘገድስ ማለት እዩ እቶም ኣቦን ኣደን ብዛዕባ እዚ ኣብቲ ገዛ ወይ ኣብቲ ስድራ ቤቶም ከምፅዎ ክደልዩ ከለዉ ወይ ከዓ እዚ ዓይነት መረገፂታት እዚ ኣብቲ ስድራ ቤት ክህሉ ኣለዎ ክብሉ እንከለዉ ሲ ነቶም ቆልዑ እንታይ እዩ ዘርብሖም ካብ መጀመርያ ክትርድኦም ወይ ከዓ ከነፅርዋ ዘለዎም ማለት እዩ እቲ እቶም ቆልዑ ኣብቲ ኣቦ ዝብሎ ዘሎ ወይ ኣብቲ ታደ ትብሎ ዘላ ወይ እውን ኣቦን ኣደን ሓደ ዓይነት መርገፂ ክህልዎም ይኽእል እዩ ግን ዘለዎም መርገፂ ካብቲ ናይ ብሓቂ ፖለቲካዊ ኩነታት ዝረሓቐ ክኸውን ይኽእል እዩ ወይ ጌጋ ክኸውን ይኽእል እዩ ወይ ዝተጋነነ ክኸውን ይኽእል እዩ ካብ መጀመርትኡ ግን እዚ ከምዚ ዓይነት መርገፂ ወይ መረዳእታ ወይ ኣተሓሳስባ ናብቶም ቆልዑ ክሰርጥ ክደልይዎ ከለዉ ነቶም ቆልዑ እንታይ እዩ ዘርብኹም ልክዕ ከምዚ ብመሰረቱ እቲ ፖለቲካዊ መረዳእታ ናይቶም ወለዲ ኣብቲ ቆልዓ ብውሕድ መጠን ይኹን ብብዙሕ መጠን ምስራፅ ቁኑዕ ድዩ ብመሰረቱ እቲ ፖለቲካ ዝበሃል ኣምርሲ ነቲ ቆልዓ ብዛዕባኡ ክሰምዕ ምግባርስ ቁኑዕ ድዩ ነቲ ቆልዓስ ይጠቕሞ ድዩ እቲ መሰረታዊ ሕቶ ኣድላይ ድዩ هو بحافظ حجي انتايو تي بوليتيكا حجي كم دي أطبع بينا تزيرا يو طبقوندي نابلسي بوليتيكا ني عدو بكوني خلي بوليتيكا نايتا زعمت ولا عدو بكوني خلي نايتا أهبور نايتا علمون بحافظ شوسي كوني خلي تعدمي أم كن يفكر انتايو تكورنا تنتايو نايتا هاجر نايتا زمبروا زلو هاجر بوليتيكا انتو خوينا بقبو أبتمرتي يمهارو ويو بمصنعتي تدقفه أبتي أكاديمي نايت تمرتي يمهارو ويو تأمر نايت بوليتيكا ون أمر نايت بوليتيكا نايت فلسفنا ون يمهارو يا بتمرتي أبي أترام مسمى أبي أترام مسمى زي تأجم زخون زلو نايت بوليتيكا زردو زريو أتمامتها سلز تفعله سمعي زحواسة سلزخونه سلئي زحواسة سلزخونه يو تأجم زمت زلو حج أب كم زي عين تأجم إن حر الله خوي تقلعه ويتقلعه انت ياخذ برزلو تمولد انت ياخذ برزلو أو خلوه كمل لك حنت نتبي أب سدرابيت رايز يكون أب قرابته ونزمت تقلعه نحد سدرابيت نبتخال محازو خير كله تم كالو سدرابيت نحرد كابتي كبولدو زلون بوليتيكا مردات استفعل يقينو مصرف مزلاف زيد اللي ريتو مهابون يمتسي ويرأي موني زعبو بزبون قالت تبني سفعوا انت كاميراك على الرأي عن سبب سوري ايش اوكي غريتها الرأي اذا كنت لها مشتي زبلو زلو هو تردين له تقام يبلو يا هدي اتي بوليتيكاوي كوناتات نايكم ኤርትራውያን ስድራቤታት ናብ ደቆም ከስልጥዎ እንከለዉ እትም መጀመርታ ዝበልናያ ማለት እዩ ነዞም ቆልዑ እዚኦም እንታይ እዩ ዘርብሖም መጀመርታ ከምዚ ዘርብሐካ ነገር ሰ ክትረክብ ኣለካ ሓንቲ ነገር ክትገዝእ ከለካ ወይ ክትምስጠካ ከላሲ ገለ ዘርብሐካ ነገር ሲ ኣለዋ ማለት እዩ ነቶም ቆልዑ እንታይ እዩ ዝምላእ ኣሎ ወይ እንታይ እዩ ዘርብሐሎም መጀመርታ ክርድኦም ወይ ክርዳእና ክኽእል ኣለዎ ሕጂ ዘርብሕ ነገራት ኣለዎ ጽبو ውጽኢት ይርከቦ እዩ ዝብሉ ተራ ኮይኖም ቶም ወለድ ድማ ተቀዳሚት ክትከውን ዘለዋ ማለት እዩ እቲ ሓቂ ክፈልጡ ክኽእሉሲ ኣለዎ ሕጂ እቲ ሓቂ ግን ቶም ወለድ ዝርድኦ ወይ ቶም ወለድ ዝፈልጥዎ ጥራይ ኣይኮነን ኣብነት ሕጂ እቲ ናይ ዓድና ኩነታት ዝድግፍለው ዝቃወሙ ኣለዉ ሕጂ ቶም ስድራቤት ዝድግፉ እንተራ ኮይኖም እቲ ዓዲ በቲ ዓይኒ ናይቶም ደገፍቲ ጥራሕ ኣይኮነትን ክትረአ ዘለዋ ብውሕዱ ኣብቶም ደቆም ማለት እዩ ዝቃወሙ እንተራ ኮይኖም ከዓ ተዓዲ በቶም ዝቃወሙ ዓይኒ ጥራሕ ኣይኮነትን ክትረአ ዘለዋ ነቶም ደቆም እቲ ናይ ምውሳን ናጽነት ክህብዎም ሲ ይግባእ ሕጂ ኣብኡ ግን ከምዚ ከእምንዎም ድዮም ዝደልዩ እቲ ክገብርዎ ኣለዎም ወይ ክህልዎም ኣለዎም ዝብሎ ኣተሓሳስባ ግን ብቑኑዕ ኣገባብ ብልዙብ ኣገባብ ከምዚ ብሓይሊ እንዳገበርካ ወይ ገለ እንዳጠወኻ ገለ ዘይኮነ
توم قلعو ناتهم مزنعت خجبرو قد نت أخجدفو على فجي أتي بوليتيكاوي مردات عن قلعو كل جزء لك خمتي كالب نعمل سي خمتي ساينس كفتو دلهم جغرافي كفتو دلهم بزح كالب نهيوت نجرات كفتو دلهم مس عدميهم زمتن እንዳሆነ ከመጥቆሎ ይጠቅሙም ዘይጠቅሙም ነገር አይኮነን ጥራሕ እቲ ኣገባብ ኣወሃህባን ኣመሓህራን ግን ቁኑዕን ነቲ ሓንጎሎም ዝምጥን ነቲ ናቶም ዕቤት ዝምጥን ክኸውን ኣለዎ ካልኣይ እቲ ቶም ቆልዑ ከምዚ ኣብቲ ገዝኦም ሲ ናፅነት ተራሕልዎም ዛዕባ እቲ ፖለቲካዊ ጉዳያት ድዩ ፖለቲካዊ ኣጠማምታን ኣረኣያን ናቶም ውሳነታት ናቶም ናፅነት ሃልዎም ነቲ ናይ ወለዶም ክድግፍዎ ይኽእሉ እዮም ክቃወምዎ ይኽእሉ እዮም ግን ኣብቲ ስድራ ቤት ብናፅነት ክኸዱ ዝኽእሉ እንከለዉ እቶም ጎረባብቲ ድዮም ኣዝማድ ድዮም መማሃርቲ ድዮም ወይ ገለ ቦኦም ተፅዕኖ ይመፆም ተራሕሊ ወይ ምንፃል ይመፆም ተራሕሊ ተቐዳመይቲ ሓላፍነት ሕጂ ናይ ወለዲ ሓላፍነት እያ ምክንያቱ ቆልዑ ኣብ ትሕቲ ዝኾነ ይኹን ኩነታት እቲ ናይ ወለዶም ምሕብሓብ ወለዶም ካብ ብዙሕ ሽግራት ከምዚ ክከላኸልሎም ግቦኦም ስለዚ ወይ ብዙሕ መገድታት ኣለዉ ነቶም ቆልዑ ነብሶም ከም ዝከላኸሉ ነብሶም ባዕሎም ኖ ኣነ ከምዚ እየ ኢሎም ካብ ብዙሕ ከምዚ ተፅዕኖ ሓደጋ ወይ ምንፃል ገለ ነብሶም ባዕሎም ዝከላኸሉ ክገብሮ እኹል ሙሉእ ዝኾነ ሓበሬታ ክህብዎም ይግባእ ወይ እውን ካብቶም ከምዚ ዓይነት ሓደጋ እንተነፅሎን የስዕብሎም እዮም ዝበሃሉ ውልቀ ሰባት ክኾኑ ይኽእሉ ስድራ ቤታት ክኾኑ ይኽእሉ እዮም ከዓ ምንፃል እውን ናይቶም ወለዲ ውሳነን ሓላፍነት እዩ መረዳእታ ጥራሕ ግን ክግበረሉ ኣለዎ ነቶም ቆልዑ ናብ ክስቶ ኣይትኺዱ ምስ ክስቶ ኣይተቕረቡ ገለ ጥራይ ዘይኮነ ንፁር ዝኾነ መረዳእታ ጌርካ ክንገሩን ክሓዝን ግን ይግባእ እቲ ምክልኻል ግን መሰረቱ ናይ ወለዲ ሓላፍነት እዩ ፅቡቅ እምበር እንተደልዮም ነዝነትካ ሓሳባት እንተደልዮም ከዓ ካብኡ ተበጊሶም ናይ ባዕሎም መፍትሒ ክገብሩ ሙሉእ ናፅነት ኣለዎም ኢለ ይኣምን ኣነ እውን ንባዕለይኩም ማለት እዩ ስለዚ ሎሚ ዝነበረና ግዜ ማለት ንሎሚ ዘዳለናዮ ዛዕባ እዚ ነይሩ እቲ ግዜ ተወደአን ነይሩ መድልየና ብዙሕ ግዜ ግን ኩሉ ግዜ ገደብ ተጌርካ ኣለካ ፅቡቅ ስለዝኾነ ካብዚ ዘክኔ ፍሉይ ምዚ ኣርእስቲ ዝተኣሳሰር ክንትንክፎ ነይሩና ትብልዮ ዘይትንክፍናዮ እንድሕር ኣሎ ኮይኑ ሓደ ደቂቕ ዝኾን ዕድል ክበክብ ትንክፍዮ ብከምኡ ክንውዲእና ኣዝየ እናመስገንኩም ማለት እዩ እቲ ናብ ኣተዓባብያ ቆልዑን ምስ ቆልዑ ዝተሓሓዝ ነገራት ክትመፅእ ከለካ ኣዝዩ ብዙሕ እንድዩ ብዝተኸኣለ መጠን ግን ወለዲ ኩሉ ግዜ እቲ ቆልዑ ምስ መፁ ኣብቲ ሂወትና ኩሉ ግዜ ተምሃሮ ክንከውን ምስ ደቅና እንዳተምሃርና ክንዓቢ ካልእ እቲ ንደቅና ብኩሉ ነገራቶም እቲ ንህቦ ብዙሕ ነገር ስለዝኾነ ብኩሉ ነገራቶም ክንፈልጦም ንሕና እውን ነብስና ክንፈልጥ እቲ ናህና ምዕባይ ምቕያር ዘድልዮ ነገራት እንዳዓበና እንዳተቐየርና ክንመፅእ ንዖም እውን በቲ ፅቡቅ እንዲኻ ክትህቦም ትደሊ ኩሉ ግዜ ምቹው ዝኾነ ወላዲ ንውልዱ ካህቲ ኣይደልን እንድዩ ግን እቲ ዝህቦም ዘሎ ከዓ ካብቲ ናቶም ድሌት ዓቕሚ ተበጊሱ ክገብሮ ዝኽእል ኮይኑ ዝያዳ ውፅኢት ከም ዘለዎን ኩሉ ወላዲ ከዘኻኽር ይደሊ ካልእ እቲ ዘለናዮ ኩነታት ናይ ዓድና ኩሉ ሰብ ዝክሕዶ ገለ ኣይኮነን መወዳእቱ ግን ንሕና እቶም ደቅና ኤርትራውያን ገለ ጥራሕ ኮይኖም ዘይኮኑ ክንዓቢ ክንሰርሕ ዘለና ኣብቲ ዓለም ካብ ሃለና ኣብቲ ዓለም ክነብሩ ዝኽእሉ ኣብቲ ዓለም ክሰርሑ ከፍርዩ ዝኽእሉ ክወዳደሩ ዝኽእሉ ጌርና ንኸንዕብዮም ከዓ እቲ ኩሉ ዘድልየና ነገራት ኦልሬዲ ተዋዲዱ ስለ ዘሎ ወይ ክንረኽቦ ዝቐለለ ኮይኑ ስለ ዘሎ ከምኡ ዓይነት ቆልዑ ጌርና ንኸንዕብዮም ኩሉ ትዝከኣለና ብዓብዩ ድማ ግዜና ክነበርክተሎም ኩሉ ወላዲ ከዘኻኽር ይደሊ ዝዕድል ስለ ዝሃብካኒ ኣዝየ የመስግነካ ኣነ እውን ነቲ ነዊሕ ቦታት ዝወሰደ ሕጂ እውን ንኩሉ ሰብ ክበፃሕ ብዝኽእል መንገዲ ትገብርዮ ዘለካ ኣበርክቶ ኣዝየ የመስግነኪ ዕድመ ንጥዕና ንምንየልኪ ያለለሽ